ተናገር። ፈትወካ እየ፣ ልበይ ፍስስ ትበል ክሬካ ተለኹ። ሃያ። እማ፣ እማ። ያ፣ ጨምሪ፣ ጨምሪ። ጨምሪ። እማ፣ እማ። ፕሊዝ። ያ፣ ያ። ቆይ፣ ንሱ ከተሸገረ፣ ወይኔ ልበይ፣ ወይኔ ልበይ ከለ፣ እኔ ከምኡ እብላ ኣለሁ። ንሱ ቆንጆ ኾነ፣ ኣንተ ዝዋሽም፣ ኣንተ ተው፣ ኣንተ ተው፣ ኣንተ ተው። ኣንታ እንታይ ይብላ ኣለኹ፣ ተረዲእካ ድዩ? ተሓዚኑ ይሓዝን፣ ተተሓጒሱ ይሕጎስ እኮ ኢለ። ደዘ ወንዲኖ፣ my friend, this my friend. ኣነ ይብላለሽ ን my friend፣ ኣንቲሽ for my wife, I need ናንቲሽ። ዝም በል በእናትሽ፣ ምን ዓይነት ደደብ ሰውዬ ነው? ተው፣ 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 ተው። ቆይ፣ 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 ብጣይ ችግር የለም። ናቲ ምዕጉር ትብዚና ኣለካ። እዚ ዓይንኻ ርኢኻ ትፈልጥ ዶ? እዚ ዓይንኻ። ዓይኒ ዳ ዓይኒ ዳ እንታይ ክትብል ኢኻ ዓይኒ? ወላዲተይ ከማኻ፣ ወላዲተይ ትኸ ጨምጨም። መልክዕ እንታይ መሲልካ? ኣንታ እዚኣ ከይንፀርፋ ኢልና እምበር ወላዲተይ። ስሙ በራኺ? ማለት ነው። በራኺ is my father. ስሙ My name is ፍትሓዊ። ነይ በራኺ። በራኺ is ኩሮ፣ በራኺ is እንታይ ዝበሃል ኣረጊት ብዓዲ፣ ብኣምሓርኛ? የሸበተ። የሸበተ፣ በራኺ ነው የሸበተ፣ ንጥሩ ነው እና፣ ንጥሩ ነው። ሓራም። ደቂ ከለኻ ስጉና። ናይ ኣረጊት ሽም ክትባ፣ ኤረትሪ፣ ስነ ስርዓት ግበሩ። እኔ የአንተ አማርኛ ተመችቶኛል። ያንተ። ኣዎ፣ ናይ ኣማርኛ ተመችኒ፣ ብጣዕሚ ደስ በሃሊ ኣማርኛ ትለካ ኣሎ። ያ፣ ኦኬ። ዓርኪ ነይርኩ ደስ ክበላ? ጓደኛ ናይ ጓደኛ፣ ፍሬንድ ነበረ? ናይ ነበረ። ያ። ፍሬንድ። አንተ አውራኝ። በአማርኛ ጠይቃ እስኻ። ኣነ በአማርኛ ጠይቅ? ጠይቃ፣ ጠይቃ። አንቺስ ፍሬንድ ነበረ አይነበረም? ኣንቲ ምንድን ነው ትስቃለህ? ኣነ ቁም ነገር ይዛረባለሁ። አንቺ ፍሬንድ ነበር አልነበረም? ገብቶኛል። አንቺ ጓደኛ ነበር አልነበረም? Listen, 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 beautiful. ኣንቲስ ቦይፍ ኦቨር፣ እንታይ ይበሃል ብእንግሊሽ ከ? እታ ናይዛ ዓዲና ንኽእል እምበር ክንብላ ኢና ብእንግሊሽ ክወደይ። Do you have ex? ነበረ ኣይነበረም? አይገባም። ኖ። አይነበረም። አልነበረም። ኣንቲ ሁሉ ዓመት ነው ሲንግል ነው? አዎ፣ አዎ። እንተ ካልኣ እንታይ ቦይፍሬንድ ትብለና? Do you have boyfriend? እንታይ መዚዳ ጠፊእና ዲ? ዝሓለፈስ ዓርኪ ነይርኩ ዶ ገለ ኢና ክንብላ እኮ ደሊና። እዞም ኤሪትሪ እንታይ ካባና ዘይትሕሹ እዱግ። እንግሊሽ ተምሃሪ ኢኻ። ኣንታ ስማዕ እንዶ፣ ክሳይ ድንግል ድኽ ገለ ኢልካ ሕተት ድዩ ነውሪ እኮ። ዋ፣ ከምኡ ይበሃል። ኖርማል፣ ኖርማል፣ ዋይ፣ ኖርማል እኮ እዩ። ተገደይ እንዶ፣ ኣባጅት፣ ተገሲልና ብጥስ ብጥስ ዘይነብሮ። ሊስን፣ ሊስን፣ ቆንጆ ነው። ቆሪጽዋ። እያማሽ ነው ብለውኛል ሁሉም ሰው። ትሓሚኒ ኣለኹም እያ። ሁሉም ሰው እያማሽ ነው፣ እያማሽ ነው። ናይ ኣነ እብላለ፣ ኣንቲሽ ሁሉ ዓመት ነው፣ ሁሉ ዓመት ሲንግል ነው፣ ሁሉ ዓመት ሲንግል ነው። መልሽለት። ገብቶኛል። አዎ፣ አዎ። ኩሉ ዓመት ሲንግል ድኽ ነይርክ? አዎ ነው። ኩሉ ዓመት ሲንግል ድኽ ነይርክ ኣላ? እና ሲንግል ከሆንሽ ያ ሁሉ ዓመት ምንም ከወንድ ጋር እንትን ተነካክተሽ አታውቂም ለማለት ነው። ግን አፍሯል። ተነካክተሽ ምንድን ነው? ኣታ ወዲ ወደረኻ ኮፍ ኢልካ ተባእሰና። ኣታ እያ እስኻ ኮፍ ኢልካ ኣላ። ተነኻኺእ ክትፈልጢ ዶ እኮ ኤልያ? ተነኻኺእ ክትፈልጢ ዶ? ኣብ ወደረኻ ትፈልጢ ዶ? ማለት ሲ ተዛቢጥክ ትፈልጢ ዶ እኮ ትላ ዘላ። ኮፍ ኢልካ ኣላ። ኮፍ ኢልካ ክትነጥር እንድያ ክትሃድም። ወዲ ሾ ኮፍ ኢልካ ኣላ። ዳዲ በሎ። ሕጂ ሲ ኣነ ስኽን ክንራኸብ ተኾይና ዳ ከመይ ኢና እስከ በላ፣ ከመይ ክኸውን ገለ በላ። ስሚ፣ እኔና አንቺ ልንገናኝ ከሆን እንዴት እናደርጋለን እያለች ነው። ስንገናኝ እዚህ ይመጣል እንዴ? ትኸዲኻ? አገኘዋለሁ፣ እንገናኝ ከመጣ። ተመፂኻ ንጋነይ ኢና ትለካ ኣላ። ዋ ኖርማል፣ መፂና በላ፣ መፂና ያ። እንተ መፂ ሕጂ ትቕበልኒ ዲኺ በላ። ኦኬ፣ ከመጣሁ ትቀበይኛለሽ ወይ? ኦኬ፣ ያ። እወ። ያ ያ፣ ጥሩ ነው፣ ጥሩ ነው፣ ያ ያ። ኣታ እሞ እዚኣ ንኢንግላንድ በይና ኣቢልካ ትኽየድኒ እያ ዘለካ ፀገም። ዓመት ገለ ዳ ክፀኒሕ ማለት እዩ ጋይስ፣ ያ ዓመት። መቼ ነው የሚመጣው? መዓዝ ኢኻ ትመፅእ? ኦ ድሕሪ ዓመት ገለ ምሻለካ ናይዚ ዓዲ ዘለኹ ክሳብ ወስድ ገለ ሽዑ ከይድ ይኾን ከምዚ ክሳብ ኦኬ፣ ፕሮሰስ ምናምን አንድ ዓመት ምናምን ይቆያል እያለች ነው። ናብ ኩሉ ዓድስ ድሕሪ ዓመት ገለ ዝፍቀደኒ ኸውን። ኦኬ፣ ለሁሉም ሀገራት ከአንድ ዓመት በኋላ ነው የሚፈቀድልኝ እያለች ነው። ወይ አንቺ ደግሞ ባሌ ብለሽ ልትወስጂው ትችያለሽ። ስማዕ እንዶ እንስኺ ሕጂ ክትመፂ ይፍቀደክ ዶ ናብ ዘለኹ እስከ በላ። አንቺ ይፈቀድልሻል ወይ ያለሁበት ለመምጣት? እንትን ነው፣ ጀርመን ነው። ነ ነ ነ፣ ኣነ ሆላንድ፣ ሆላንድ፣ ናይ ጀርመን። ሆላንድ፣ ኦኬ። ካልእ ወላ ሓንቲ ግበር። አንተ ጅንጀና ጅንጅን ጅንጅን አንተ። ባት ጅንጅን፣ ባት ጅንጅን እንዳ ዘላ እንታ ተዓጢቅካ እያ ትብል ዘላ። ዳን እንታይ ጅንጀና? ሉላሲ ናጀንጀንካያ ነይርካ ትለካ ኣላ፣ ናዋጋሕካያ፣ ናተቃጠብካያ። ኣይ አንተ ምንድን ነው አንተ እንደዚህ እንደዚህ የስሕቅ ይበላ የስሕቅ። እንደዚህ ስሕቃለሽ፣ በጣም እንደዚህ ስሕቃለሽ። ከምኡ ገለ ኣነ ክሳብ በላ ኣነ ኖሾርምጣ ነው፣ ኣነ ጥሩ ነው ወንዲ። ኦይ ኣነ ኖሾርምጣ ነው። ኦ ማይ ጋሽ ፈጣሪ ሆይ። እሺ ትካተባ ትካተባ። እኔ ሽርሙጥ አይደለሁም፣ አንድ ሰው ጋር እየታመንኩኝ ነው እያለች ነው። I understand. ኦኬ ጥሩ። እና ንገሩ። እሺ አሁን የሆነ ነገር እልሃለሁ። ዝኾነ ነገር ክነግረካ ደልየ። ያ። ያ። ተናገር። ፈትወካየ ልበይ ፍስስ ትበል ክሬካ ክሬካ ተለኩ ታያ። ብትግርኛ ዶ ክብላ ሕጂ ኣነ ክሰበላ ክሰበላ ካብ ማዕሙቕ ልበይ ማለት እዩ ርኢ ምስ ኣበልኩኺ ኣብ ልበይ ኣቲኺ ማለት እዩ። ሕጂ ክርእየኪ ከለኹ ሲ በቃ እንታይ ክትበሃል ድያ እታ ናታ ታሕትታ። ባዕለይ ወሳስኻ ክነግረልካ። ስሚ ሆሊ። እንታይ ነጥና ክሳይ በላ እሺ እንታይ ኣቢና ኣጆኻ ክሳይ በላ እስከ ረካዩ እዚ ካብ መዓሙቕ ልበይ ዝፈትወኪ፣ ካብ መዓሙቕ ልበይ ዝፈትወኪ ርኢ ምስ ኣበልኩኺ ልክዕ በቃ ኣብ ልበይ ሰተት ኢልካ ኣቲኺ ኣብ ቅድመኺ በቃ ካልእ ጓል ክትጥምት ዓቕሚ ዝበሃል የብሉን። ምን እንዳለሽ ልንገርሽ። ይሄ ትራንስሌት ከባድ። ስሚ፣ ገና ሳይሽ ነው ልቤ ውስጥ የገባሽ። ከውስጥ ልቤ እወድሻለሁ፣ እንደማገባሽም የሆነ መንፈስ ይነግረኛል። መጨረሻችን አብረን እንሆናለን እያለች ነው። በስመ አብ፣ ይሄ መንፈስ ምንድን ነው? ይሄ መንፈስ ጥሩ መንፈስ መንፈስ ነው። ኣንተ ያንተ ምንድን ነው? ኣንተ ፈውት ነው። ኣንተ ትርጅማን ኣንተ ጥሩ ነው ትርጅማን። ና ፍቅሪ መንፈስ። ኒማን ሊሲን ቆንጆ ነሽ። ኣነ ንብላለሽ ነንቲሽ በጣም ወድሻለሁ። ኣንቲ አንተ ንገረኝ፣ ራስህ ንገረኝ፣ በቃ ንገረኝ። ኣነ እነግራለሽ። ሊሲን ኣነ ነንቲሽ ወድሻለሁ፣ በጣም ወድሻለሁ። ኣንቲ አሁን ኣንቲሽ ኣነ ይገናለሽ፣ ኣነ ይጠምሳለሽ፣ ኣንቲ ነይ ልቤ ገባው። ያ ተቃሎ ያ ገባሽ። ገባኝ። ያ ነይ እንደዚህ ነው፣ እንደዚህ ነው ትላለህ። አንተ ፈራ። እንታይ ትገብር ኣይትኻ? እዚ እኮ ና ፍቅሪ መቐስ እኮ እዩ። ኣንታ ብጻይ። ፊደላት እዚኣ። ጊዳነ ሒማመይ፣ ሰላም ድዩ? ኣበሰሪ። ኣበሰሪ ይኹን። ያ፣ ብጻይ። ሕጂ ዝኾነ ካይትብል፣ ዝኾነ ካይትብል፣ ዝኾነ ካይትብል። ሰላም ዲኺ? ከመይ ከ? አማርኛ ነው የምታወራው? አማርኛ ውስጥ፣ አማርኛ ዋጋ። ኣይዛረብን ዲኻ? አማርኛ ታወራ። ኣምሓርኛ፣ ኣምሓርኛ። ሄሎ። ሰላም ፊሊ፣ እንዴት ነህ? ትግርኛ አይችልም እንዴ? እንዴት ነህ ፊሊ? እንኳን ደህና መጣ። ዌልካም። እንኳዕ ደህናሽ፣ ቆይ። እናንተ የት ነው የምትኖሩት? የአማርኛ ችግር አለ። ኣታ ተይ በዓል ይወድ። እንኳዕ፣ ቆይ፣ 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 ቆይ። እንኳዕ በዳን ጠነሽ፣ ጠነሽ። ጣጣ ይባል ከ። እንኳዕ በዳን ጠነሽ ነሽ። እንኳዕ። እንኳዕ። ተመሉ እና ድሕሪ እንኳዕ ደህና። ወዲ፣ እንኳን ደህና ጠናሽ። ገባሽ? ኦ፣ ፈያ፣ ፈያ፣ I think, yes፣ እንኳን ደህና፣ እንትን፣ እንኳን ደህና መጣህ አልኩት። እሱ እንኳን ደህና ቆየሽ ነው፣ ያ? አዎ፣ እንኳን ያ፣ እንኳን ደህና ቆየሽ። እሱ ነው። አዎ። አንተ ትግርኛ ዛሬ እኮ እኔ በደንብ አማርኛ አይችልም እና በደንብ ይሰማለሁ። አንቲ፣ ቆንጆ ነሽ። አንቲ ትግርኛ ታውቃለሽ? ትግርኛ ታውቃለሽ? የት ነው ትነብሪ? ትግርኛ ታውቃለህ? የት ነው፣ የት ነው? ሚት አስደርጉ፣ ሁለታችሁም እሱን በደንብ እኔ ይሰምዐን የለኹ። አንተ በጣም ደፋር ነው። አንተ አይሰማም። የአንቺ ድምፅ ይመጣል፣ ደጋገማ አለ። አንተ በጣም ግማታም፣ አንተ በጣም ደፋር ነው። አንተ ስቆል፣ ስቆል፣ ሆሊክ፣ ሆሊክ፣ አንድ ድምፅሽ እኔ በደንብ ይሰማዕ የለም ድምፅሽ። አንድ እድል ቢኖርሽ ከሁለታቸው መምረጥ አንደኛው። ሚት አስደርጉም ሁለታችሁም የሰም ሰውዬ። ምን ትመርጪ ነበር ከሁለቱ? ከዛ እኔ በደንብ እሰማለሁ። እንደዛ አይባልም ፈያ። እኔ ከማን ነው ስሙ? በእናትህ አምጣልኝ። ፍትሒ። ከፍትሒ ጋር እያወራሁ አይደለ? ለምንድን ነው ሌላ ሰው ጋር ምረጭ የምትለኝ? ለምንድን ነው እንደዛ የምትለው? ኦኬ። ምን ያሉ ነው? ምን ያለ እሱ እኮ እኔ እኮ አይሰማም። ሁለታችን ሚተው የለው ደለው። ፍትሒ፣ ፍትሒ፣ ስማ። ኣነ ንፍትሒ ፎትየ እየ። ካሊእ ሰብስ ንምንታይ ተእትው ትለካ ኣላ? ያ፣ ኣንተ፣ ኣነ መን እወድሻለሁ ኣንትሽ። ምን ያለ? ኣንትሽ ያ፣ ኦኬ። ኣንትሽ፣ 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 እኔ ነንትሽ እወድሻለሁ፣ ነንትሽ። ያ፣ ያ። ኣነ ሰይን ኣለዎ። ወንድ፣ ወንድ ነው። ወንድ ነው። ነይ አንዴ አውሪው፣ በእናትሽ ወንድ ነው እያለሽ ነው። ነይ አንዴ አውሪያቸው። በማርያም እዛ ለነሰሽ ነበር። በእግዚአብሔር አይቶሻል። አረንጓዴ ወንድ አይደለችም እንዴ ጓደኛዬ? ሴት ነው። እስኪ አሳይና፣ አሳይና፣ አሳይና። ሴት ነው። አይናምንም። ማየት አትፈልግም፣ ግን ማውራት ትችላለች። እሺ፣ ኢዳ አሳይና። ኢዳ፣ ነይ፣ ቆይ፣ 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 ብጻይ። ኢዳ አሳይና፣ ናውቀዋለሁ። ሴት ነው ወንድም ናውቀዋለሁ። ኢዳ አሳይና፣ ኢዳ። ጅሮ። እንደዚህ። እጇ አሳይ፣ እጇ፣ እጇ ብቻ። ኢዳ አሳይና። ወንድ መስለሻት። ናውጣ። It's okay፣ ወንድ አይደለም፣ ሴት ናት። እሺ፣ ተዋት። ነይ፣ ነይ፣ ሰማ፣ ሰማ፣ ሰማ። ጥረን ነው፣ ጥረን ነው። ማሽን ነው። ተዋት። ሆሊክ ስንት ዓመቷ ነው? ንምንታይ ኢኻ ብጻይ ኣብ መንጎ ትኣቱ ዘለኻ? እንጂ አልፈልግም። ሕጂ ቀዚፍያ፣ እኔ እንደ በለዋ። ካበይ ቀዚፍካ? እንስኻ ዶ፣ ኣነ ኩሉ መዓልቲ ካብ ቀዝፍ ከለኻ ኣነ ሕስደካ። ኣንተ ኣነስ ካበይ ቀዚፍካ ይብለካ? መዓስ ተላሊኻያ? ኣብ ኣንተ ቀይዋ ኣንተ ወይ እንዳ ኣትየ። አንቺ እሱ ያለን የአንቺ ፍቅሬ ነንሽ? ምን? የኔ ነው ያለ ነው፣ ፍቅሬ ነው ያለ። እኔ እኮ ብጻዬ ነው እሱ እኮ የኔ ፍሬንድ ነው። ኖ፣ ኖ፣ እሱ እኮ ሽሚ፣ ሽሚ፣ ደዘ ወንዲ ነው፣ my friend, this my friend። ኣነ ንብላለሽ my friend፣ ኣንቲሽ for my wife, I need ናንትሽ። ዝም በል በእናትሽ፣ ምን አይነት ደደብ ሰውዬ ነው? ቆይ፣ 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 ብጻዬ፣ ችግር የለም። እኔ አስተምራለሁ፣ እኔ አስተርጉማለሁ። ስሚ፣ ማነው ስምህ? ማነው ንበልህ ስምህ? ስምህ ማነሽ? Translate, come on, please. ኣንታ እዚ ኢላ ኣንታ ስናና ክንደይ ሽኩር እዩ ወላዲት። ኣንታ ወላዲት እዮም ሓበሻ ከም ብጻይ ዓርኪ ወላ ተስተውዕሉ ዜና ሓበሻ ወላዲት ኢና ሓበሻ ተሪእና ዝተሰሓቃና እንታይ ኮንኩ ኣብዚ ኮሜዲ ዝፅሕፈት ኣለና። ናይ ኣይኮነን ኣንታ ወላዲት ክስዕብ ኮላ እዚ ሕቁፍ ኣቢልካ ሰዓማ መጻኒ። ንሱ ያለ ነው። ኣንታ ትመል ኣንቲ። ኣታ ማሲ ኣታ ሮማንቲክ እንድዩ ተረንጓታ። ኣንተ ተው። እዚኣ ሮማንቲክ እዚኣ ኣምላኽ ሓግዘኒ። ኣንተ በእናትህ ኣንተ በእናትህ ነው። ኣታ ሮማንቲክ እዩ ኣታ ብጻይ ከስልጠልከን ኣኻባ። እንደዚህ ነው አይሰለጥም። እንደዚህ ነው ፋሕ ይብላለሽ። ኦኬ ቆይ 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 ቆይ። አንተ ተው አንተ በእናትህ ተው። ቆይ ቆይ ንጠይቅ ማነው ስምህ? አንቺ ማነው ማን በል ስምህ? ስምህ ማን ነው? አው። የኔን ስም ነው ሆሊ። አው አው ሆሊ አው ስሜ ሆሊ ታውቃለሽ? እሱ የኔ ወንድም ነው። ኦኬ እሱ ያንተ ወንድም ነው? አዎ አውቀዋለሁ። አዎ ፍሬንድ ነው። እኔ ከእሱ ፍሬንድ ነው። ብጻይ ጭጭጩ እንባላለሁ። ፍሬንድ ነው። አዎ አዎ አዎ። ፊሊ ብጻይ በአማርኛ ብጻይ ይባላል። ማን ነው በላት? ብጻይ በማርያም ብጻይ በማርያም ምን ይባላል? ሐግዘና እስክፋያ። ብጣይ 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 ይባላል። ብጣይ ነው ብጣይ ብጣይ እሱ ብጣይ ነው። እኔ እሱ ብጣጡ ነው። ጓደኛው ነኝ ማለት ነው። ተውቃለህ መጣጡ መጣጡ ነው። ተውቃለህ ጾምዶ ጾምዶ። ቆይ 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 ጽናሕ ጽናሕ ነዝደርሽ እሱ ጓደኛ ነው። ጓደኛ ነው ጓደኛ ነው። ቆይ ቆይ ንሱ ከተሸገረ ወይኔ ልበይ ወይኔ ልበይ ከለ እኔ ከምኡ እብላለሁ። ንሱ ቆንጆ ሆነ። ኣንተ ዝዋሽም ኣንተ ተው ኣንተ ተው። ኣንታ እንታይ ይብላ ኣለዎ ተረዲካ ድዩ? ተሓዚኑ ይሓዝን ተተሓጒዙ ይሕጎስ እኮ ኢለ። እንተ ተቃጢኡ ክትቃጠባ ዲልካ? ኖ ኣታ ደቡብ ከለዎ ስዳ ተዚኣ ሓቅኻ ዘኪርካ ኣለኻ። እንታይ ዳ ታዲኻ ዳ ኣብ ኩሉ ዳ እንታይ ዳ እንታይ ዳ ወይ እዚኣ ረሲዐያ። ኣው ኣታ ምጻይ ምሻ ኣሎ ኣብ ኩሉ ምሳኻ ከለኹ ኣብዚኣ ክትፈልየኒ። ኣይ ደሓን ኣይብላኒ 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 ደሓን ኣይብላኒ። ኦኬ ስጀመር የት ነሽ? የት አለሽ? ፋያ ይሄ የመጀመሪያ ጥያቄዎች ሲደጋገም ንገረው እሺ በትግርኛ። ቆይ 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 እኔ እኮ በደንብ እኮ እሰማዕ ነው እሰማም ገባን እኮ እኔ እኮ አይጠየቅኩም። አንድ ጊዜ ነው ጠየቅኩ። የት ነው ያለሽ ያልኩ። አንተ ምንድን ትፈልጋለሽ? እሺ። አንድ ጊዜ እኮ ነው ጠየቅኩ እኔ። ኦኬ ምን ትፈልጋለህ? ምን ትፈልጋለህ? እሺ ፊልዬ I will tell you. ኦኬ ምንድን ነው ምንድን ነው ያልከው? የት ነው? ነይ ፊሊ ነይ ነይ። ስማዕ ብሓቂ ብጻይ ኣብ ቅድሚ ኣምላክ ንዛረብ ዶ ፎርማ መልክዕ ኣለዎ። ዓባይ ኮንኮ ጋር ትረአ ዘላ ማለት ሲ ትበል መሰላ እንድዩ። እንታይ መልክዕ እንታይ ገለ እንታይ ኢልካ እስከርገማ? ማለት ሲ መሰላ እየ መሰላ እዩ። መልክዕ ሽገረማ ጠበቅ እንታይ እስኻ እንታይ እንታይ ኢኻ ክትብል እስኻ ጠበቅ ይዒንትኻ ገለን። ስማዕ መልክዕ ትፈልጦ ዶ? ጠበቅ ኣንታ እንታይ ዓይንኻ ተገልቢጥካ መስትያት ርኢኻ ትፈልጥ ዶ? ናተይ ሽምዑ ጎት ተሓራይ እኮ እንታይ ዓይንኻ ርኢኻ ትፈልጥ ዶ? ወላዲተይ ሙፂ ኣርባዕተ በርባዕተ ትፈልጥ ዲኻ? ኣርባዕተ በርባዕተ። ኣንታ በርባዕተ ኣንታ እዚ ምዕጉር ትብዚና ኣለካ። እዚ ዓይንኻ ርኢኻ ትፈልጥ ዶ? እዚ ዓይንኻ ዓይነይ ዳ ዓይነይ ዳ እንታይ ኢኻ ትብል ኢኻ ዓይነይ ጠበቅ ወላዲተይ ከማኻ ወላዲተይ ትኸ ጨብጨብ። እንታይ መሲልካ? ኣንታ እዚኣ ከይትፀርፈና እምበር ወላዲተይ። ሰብኣይ ዲኻ? ጽናሕ ንሕተታ። ኣምሓርኛ ቋንቋ ክፍልጥ እኮ። ሓንሳእ ንሕተታ ዶ? ንሕተታ ዶ? እንታይ ክትሓታ ደሊኻ? ሕተታ። መልክዕ ስለ ኣበይ ኣበይ ሕተታ። ኣነ ኖርማል ኣነ ማሽ እንታይ ኣምላኽ ተፈጥሮ ዝሃበኒ ኣነ ብፈጥሮ ይሓፍር እየ። ሕተታ። ሕተታ ሕተታ መልክዕ መን ኣለዎ ኢልካ ሕተታ። ሕተታ። ሕተታ ስኻ ዓቕሚ ኣለካ ምሽ ኣምሓርኛ ሕተታ ስቕ በል ስቕ በል ሕተታ። ጠበቅ እንታይ መልክዕ ኣለኪ ስኽ በረቕረቕ ትብሊ? ሕተታ እንዶ መፍለስ ሕተታ ሓቂ ተለካ። ተመንዳባለ ስኢሉ ኣንበጣ ስኢሉ ጠበቅ። ኣንታ ሕተታ እንዶ ዘይተሓረሰ ሕተታ። እንስኻ ሲ ጠበቅ ጸባ ዘይጠገበ ማሕሲ። ዓመተ ምሕረቱ ዝሓለፈ ዱባ እኮ ኢኻ እብለካ ኣለኹ ከምዚ ድቆም። እንታይ ዓመተ ምሕረቱ ዝሓለፈ ዱባ ኣንታ ዳቐላ ዱባ እንታይ ስቕበል ዶ ስኢሉ ሓምሓም እንዳበገረዝጌር ሓምሓም እንዳበገረዝጌር ትበሃል ነራ ልክዕ ንዓኻ ትመስል እታ ሓምሓም እንዳበገረዝጌር ንሳ ኮይና ትረኣየኒ ወላ ይፈልጠካ ኣለኹ። ክነግረካ፣ እዚ ክሰዲ ኢልካ፣ በራኺ ኢልካ። በራኺ ኢልካ፣ በራኺ ኢልካ ብቐዳማይ። በራኺ። በራኺ ኣምሲልካ ተወልደ። እስኻ በራኺ ዘይኮንካ ቅምጥ ኢልካ ተኽሎም ጠራጥ ኢኻ። ተኽሎም ጠራጥ ካብ ሕጂ። ኪያረ፣ ጠምትዎ እሞ። ማነው? ተኽሎም ትፈልጦ ዶ? ሊሊ ምን እያለ ነው? ፋያ። ሃይ። ቆይ፣ ቆይ፣ እኔ ያልኩ ነው። ቆይ፣ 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 ምን መሰለሽ? እኔ ከሱ ጽቡቕ ኣምሲልና ነርና፣ ፍቅርና ሒዝና በቃ። ምን ኣታ እንታይ ኢልና ክንረዳእና? እታ ክስታይ ብላ ደሓን። ከም ናይ ምናስ ምዕባይን ግርሞ ብሎ። እሱ ቆልዓ እንዲ ቁሩብ ስለ ደዓብየት ናይ ምንእሰይ ምዕባይን ግርሞ። ከምኡ በላ። ምናስን ምዕባይን። መልክ እየተወዳደርን ነበር። ከዛ እሱ ለራሱ አግልሎ እኛ አወዳደረ እያለች ነው። ዋታ ምን ጎብ ኢልካ? ኦኬ። ቆይ ወደይ፣ ቆይ እንዶስ ይደለም። ኣንታ ነው ማሕሪና ሰሚዐ ብደንቢ። ኣንታ ሰሚዐየ እንዴ? ሰሚዐየ እንዴ? ፈለማ ምሳኻ ምስኡ ቁንጅና ተወዳድር ሽዑ ናባና ኣሕሊፉ፣ ናባና ሓላሊፉ ኢልካ። ኣንታ እንታይ ኢለ ሙዚቃ? ኣነ እንታይ ኢለ መሲልካ? ናይ ምናስን ምዕባይን እዮም ገይሮሞ። እንታይ ኢላቶ መሲልካ? ሳሓታ እንታይ እዮም ዝብሉ ዘለዉ ኢላቶ ሲ? ንስኻ እቲ ኣነ ሳን ክዛረብ ጸሓ ነው ይግባ። ኣነ ዘልክዎ ግን ናይ ምናስ የወንድማማቾች ጥል ነው። ምንም አይደለም። ይጠበቅ ነው፣ ይጠበቅ። እየተከራከሩ ነበር። ኣንታ ከዛ ፍቅሪ ሒዝካ ገለ መለ ክትከውን ኣይትኽእል፣ ገለ መለ ምሕድኛ ማለት እዩ። እዚ ሰብ እዚ በቃ እግሪ እግሪ እንዳኸደ በቃ ከምዘን ኣናጹ ደኣ ነይረን ኣብ ዓድና ኣብ ሓሰር ኣትየን እምበር ነቲ ሓሰር የበስብስኦ። ሽዑ እቶም ዑርካይ ቆረሱ ኮይኖም ኣይትስደደለይ ንዓል ጠበቕ ኣይትስደደለይ ማሕሲ ትግረ። ቀንቶ ነው ቀንቶ። እዚ ክጸርፍ ዘይጸንሐን ዋ እንታይ መዓት ይወደይ እንታይ ራስ ሚላ ክጽረፍ። ፕሮብለም ያ ፕሮብለም ምንድን ነው? ቀንቶ ነው ቀንቶ ቀንቶ። አንቺ ጋር ፊት ከአንቺ ጋር ሲያወራ ቀንቶ ነው። ፖርኖ በል ሞዛ ሞዛ ዲኩናን ጸኒሕና እንታይ ሞዛ ማሽ ጸወታ ነው። ባይ ዘ ወይ ምን መሰለሽ፣ እሱ የኔ ብጻይ ነው፣ የኔ ፍሬንድ ነው። በጣም ነው እሱ ያለ በጣም ነው የምወድሽ ንዓኽ ማለት ነው። ከዛ እሱ ያለ የኔ እሳ የኔ ነው ያለን ነው። ምን ሆነ? ምንድን ነው? ምንም አይደለም። እና አሁን ላከለት። እሺ ልንገረው። አዎ። ጠልጠል የውል ይብልካ ኣለዉ። ጠልጠል የብልካ ፍትሒ። ኣተ ምንድን ነው? ኣተ ቆይ ትበል። ኣንተ ትርጅማ ባለገ ነው። ኣንተ ምንድን ነው ትርጅማ? ኣነ ወደ ትርጅማ እንደዚህ ባለገ ትርጅማ ነው። እኔ እረዳሃለሁ፣ ራስህ አውራኝ ፍትሒ። አዎ። ኣነ ምስ ዓንኩ ገለ ክትሓፍሪ ኢኺ ግን በላ። እንታይ እየ ዜና ኣትወኸ? ኧረ ኖርማል ብስምሽ ምናምን ይደብርሻል ወይ? ሓራም ነው። ምንድን ነው የምትለው አሁን እዚህ ጋር እንደዛ? ኣነ ሓራም ነው ኣይበልኩም። ኣታ ሓራም ኢና ዓላ ነድማ ኢና። እንታይ ድዩ ትርጅማን ዓርከይ? ንስኻ ስለ ዘለኻ ክትሓፍር እንድያ። ሓንቲ ግዜ ተሓት ጽናሕ እሞ ተመለስ ክስዕማ እያ፣ ኦኬ? እሺ፣ እሺ፣ እሺ። ከይትነግራ፣ ከይትነግራ፣ ከይድካ ጥራይ ከይትነግራ፣ ክመልሰካ እየ። ከይትነግራ። እሺ፣ ወደ ጽናሕ፣ ሰገን እሺ። ከበዓል። እሺ። Thank you, thank you, thank you, brother. ኣብዚኣ ኮይነ ክርእየካ እየ፣ ሕማቕ ነገር ከይትገብር ሓደራ። እሺ፣ እሺ። ሰኣድ ጋይስ፣ ሕጂ። ያ፣ ሕጂ ነንትሽ ነውር ኣለ። ያ፣ ያ፣ ሕጂ ጋይስ ኣተሓባብሩ። ክንስዕማ ኢና፣ ነርእየኩም ኢና። ዋ፣ ሳሕና እንዲ። ኣነ ምን? ነንትሽ ይሳማል እፈልጋለሁ። ኣነ ነንትሽ ይሳማል። ምን ትፈልጋለህ? ሳማለሽ? ያ፣ ያ፣ ያ። What does mean ሳማ? ያ፣ እወዳለሁ፣ ነንትሽ ይሳማለሽ። ኣነ ይከኣል እዩ በምሕርኛ፣ ባእ ክስዕመኪ ይከኣል እዩ በላ፣ እታ ቁንጫ ማለት። ብሮ፣ እድሻ ንገረና፣ ኣጆኻ። ነይ፣ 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 እንታይ ይሄ ላይቭ ነው። ይሄ ላይቭ ነው፣ ላይቭ ነው። ይሄ ላይቭ ነው። ኦ፣ ዲስ ላይቭ ነው፣ አይሳም፣ ያ፣ ነውሩ ነው። ሓራም ነው፣ ሓራም ነው። ሓራም ነው፣ እሺ፣ ወት ሓራም ነው። አንተ ብለሃል፣ ሓራም ምንድን ነው? ኪስ። ነይ፣ ዋን ወንድ ነው፣ የኮመንት ጸሐፈ፣ የኮመንት በጣም በልገ ጸሐፈ፣ ኣነ ሓራም ነው ንብላለች። ነይ፣ ነይ፣ ነይ ኪስን ሓራም ነው። እንቀራ ነሽ ካይና፣ ነይ ሓራም ነው በልክ ማለት። የኮመንት ጻፎ። ያ ያ ገባ ያ ያ ገርካ ተሽካ ትግርኛ ጥራይ ሰማዕ ትኾን ገለ ጉዳይ ነምፅእ ያ። እሺ እሺ። ቴንክ ዩ። ይሄ መሳም ነው፣ ይሄ ነው አይደለም ያለው። በእናትህ እንዳታናዱት። እሺ እሺ በቃ እሺ። ምንድን ነው የምትፈልገው እንዴ? ኣነ ነቲ ይሰማል እፈልጋለሁ። መቼ? ኣታ ወላዲተይ ኣታ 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 አሁን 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 እንዲ ባያ ካብ ብሕርቂ ካበላ ትክክል እያ። እንታይ ይበሃል? ወድሻ ሕጂ ክስዕመክ ደልየ ሕጂ በለካ። እንዴ አሁን ልስምሽ እንዴ? እኔ የት ነኝ ያለሁት? እዚህ ላይ ልትስማኝ? ትግርኛ ጻፉልኝ፣ እኔ ያነባለሁ። ትግርኛ ጻፉልኝ። ምንድን ነው ያለው በትግርኛ? ምንድን ነው እኔ ያው አሁን ይሰማልሽ። አንቲ ሽማግሌ አንቲ አለሽ። እሺ። ያ ኣነ ወደ ገባው አንቲ ገባሽ ይሰማልሽ። ያ። አታፍርም ሰው? መነ ሰብ ደይ ሰብ ነው እንታይ ዝበሃል ንዓይ ወላ ሓንቲ ይኮኑን። ደዚ ሰብ ነው። ያ I don't care, don't care about this ሰብ ነው። መሽነ ያ ያ ያ ፍትሒ እቶ ያ ይሰማል ይሰማልሽ። ያ ግቢ እንደዚህ ነው። ኣንቲ ግቢ እንደዚህ ነው። ኣነ እንደዚህ ይገባለሁ። ኣንተ ራያ ዝቕድር ኣንተ ያ ትገርም ዓት ይሆና ታገለ ትብና ኣለኹም ጋይስ ነ እንደበለዎ ደስ ይልካ። ያ ያ ግቢ። ንገር ኣነ ባዕዳ ትርዳእና የላን ጋይስ። ባ ትርጁማ እንደ ክነምፅእ ከይትሓፍሮ ኮይና ፍርሒና። ሓፊረ ተረድኤ። ኣንተ ናይ እዚ ነው ምን ትሓፍራለሽ? ትርጁማን አምጣ። ነይ ነይ ትርጁማን አንመጥም። ኣነ እንደዚህ ይገባለሁ፣ አንተ እንደትገባው እሳማለን። እሺ እሺ ና ና። ያ ግቢ። ይኸው ገብቻለሁ። ይኸው። ያ ሳምሽ እዚ ኣነ ይሰማለሽ ያ። አዎ። እሺ ኣንቲ። ሰማ እሺ። ኣንቲ ሳሚ እኔ ኣንቲ ንሳምሽ። እኔ ስም ያለው እንደዚህ ሟ አልልም። እኔ እንደዛ አልልም፣ ግን ስም ያለው እኔ ቀስ ብዬ ማለት ነው። ሳሚ ሳሚ አሁን ኣንቲ ሳሚ አሁን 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 ሳሚ። ኣታ በጃኻ ኣታ በጃኻ እንደና። ኣዲ በጃኽ ባስኽቲ ኣለ ኣቡ ኸግደ እንዲ ኸቲኽና ኣንቲ ሳምኒ አሁን ኣንቲ ሰኔ ኣታ ኣረ ጥራይ ክስዕባ ዋጣ ተወዳእና ዳ ወላዲተ ኣዳተ ምን ደወዲ ትስሓቅ ጋይሻኒ ቦሎ ወደ ቀርገቲ ትሰደድ ኣለዎ መይተ እብደበሎ ኣንቲ ሳሚ ኣንቲ ኣይሳምን የኔ። ወይኔ። ምንድን ነው ሳቃለሽ? ስቕ እንደበል ጋይስ፣ ትም እንደበል ስጋ መዓስ ዳ ስቕ ክንብል? ኣንቲ ኣልሽምን ኣንቲ የኔ ኣይትወድም፣ ኣንቲ የኔ ትወድ ኣይትወድም? ኣንቲ እወድ። ያ መሳምሽ እሺ። ምንድን ነው የምትለው? ኣንቲ እወድ። ኣንቲ ሳምኒ። እኮ በቃ እኔ ስመኸኛል። በቃ እኔ ስሜሃለሁ ወይ በዛኛው ስልክ። ኣነ ጥራይ ስዒመክ እንታይ ይበሃል? ኣነ አሁን አሁን ኣነ ነው ኣንቲ ሳማልሽ ኣንቲ እኔ ሳምንት ይኒ። ነገ እኔ አንተ እኔ ስእመ ስም። ያ አሁን አሁን ሳሚ እኔ ገባ ኣንቲ ሳሚ። እሺ ና ና። ያ ያ ያ። እሟ። እንደዚህ ነው እንደዚህ ነው። ኤንቺ ነው ድሪ ነው ፊር ነው ኣንቲ ድሪ ነው ድሪ ኤንቺ ዋሒድ ነው። ኣነ ነው ልጅ ነው ኣነ ኑት ልጅ ነው ደዛ ዋሒድ ነው። እያለሽ ነው። ልጅ ልጅ ታውቃለሽ? ልጅ የልጅ ነው እንጂ እንደዚህ ነው። እሺ ልጅ ነው። እሺ፣ የትልቅ እንዴት ነው? ያ ኣነ አሁን እንደዚህ ገባ፣ አንተ በደንብ ትሰማለሽ። ያ። ተው እሺ። እኔ አንዴ ስሜሃለሁ። ለምንድን ነው በጣም የምታስጨንቀኝ? እኔ ነገ ብዙ ስምሃለሁ። ነገ በጣም ብዙ ትሰማለሽ። ነገ ኣነ እተናለሁ። ነገ ዋላ ደንጎላ ገርክ ሰዓት ክትስእ ኣይክእልን እየ ንግሆ። ኣይ ንግሆ። ነገ ኣነ እተናለሁ። ኣይተስም። ዋላ ኣድጊ ረጊፁ ንክትስእ ኣይክእልን እየ ንግሆ። ኣነ ነገ ዋላ ኣህያ፣ ዋላ ኣህያ። ዛሬ ብቻ ነው የምትውል? ነይ፣ ሊስን፣ ሊስን። ለእኔ አንደርስታንድ፣ አንተ ነገ አትነሳም፣ ትተኛለህ። ያ፣ ኣነ ነገ ኣህያ ወደ ሃውስ ገባው፣ የኔ ይረግጻል፣ ኣይተስም። ያ፣ ላላ እዚኣ። ዋ። እና ክንትስእ ንግሆ እንታይ የትላላ እዚኣ? ዋ። እጂ ሰዓምና፣ እንደረ ደቂ ባጥና ክንደቅስ። አንድ ስም ያለው በቃኝ። በጣም ኮሜንት እያሉ በቃኝ። እንደዚህ ነው። እንዴት መግብ ነው? ሴት ነው። ጨቅጨቃ፣ አንተ ጨቅጨቃ ነው። እንት ምንድን ነው? ሳቀና። ጨቅጨቃ ማለት ዋላ ባልና ሚስት ጭቅጭቅ አለ። ንስኺ ዋላ ኣብ ሓዳር፣ ዋላ ለክ ለኹ ሓዳር ዓደስ ኣብሊዕ ክትደቅስና። ካብ ኤርትራ ዓደስ ጸሊእና እንተወጻና፣ ኣብዚኣ ዓደስ ክትበልዓና እያ። ኣያ ትግርኛ ሰሚዕ። ሰዓል። እዚኣ ትግርኛ ሰሚዓ፣ ጋይስ። ዓደስ ጸሊእና ናጸና፣ ዓደስ በልዓና እዚኣ። ኦይ። እና ልሳምህ? ልሳምህ? ኣንቲ ትሰማለህ? እኔ አንተ አሰማ? አዎ። ኦኬ፣ ግቢ፣ ይገባል። ና። ና። ያ። ያ። ያ፣ ሳምሽ፣ አንዲ፣ እንደዚህ ነው፣ ግቢ። እንደዚህ ግቢ፣ እንደዚህ ግቢ። አንቺ እንደዚህ ግቢ። ግቢ። ነይ ፊት ነው፣ ነይ ፊት ነው ካሜራ፣ እንደዚህ ፊት ነው፣ ህዝቢ ይራያል። አንቺ እንደዚህ ነው ፊት ትመጣለሽ። እንደዚህ ወንዲ ይሰያሉ። ነይ፣ ነይ ወንድ አይሰይም። አንቺ እንደዚህ ግቢ፣ እንደዚህ ግቢ። እንደዚህ ግቢ፣ ናብዚ፣ እንደዚህ ነው። እሺ፣ ገብቼ ያለው የለውም። ኣነ ይገባለ፣ እንደዚህ ነው። ሳሚ ነው። ይሄው የሳምኩ ነው። ያ ሳምኒ። እስኪ አንተ እንዴት ነው አሳየኝ። እይ፣ ጉዴ ነው። እንደዚህ ነው፣ እንደዚህ ነው። ሟ፣ ሟ፣ እንደው። ኦኬ፣ ሟ፣ ሟ። እንደዚህ ነው፣ ድሙ ነው። እንደዚህ ድሙ ነው። ሟ፣ ሟ። ነይ፣ ነይ፣ ነይ። ዝሕል ኣብልዮ። ኣቲ ዝሕል እንደብልዮ፣ እቲ የዝሕልኪ። ነይ፣ ሟ፣ ሟ፣ ነው። ሟ፣ ሟ፣ እንደው። እሟ፣ እሟ። ያ፣ ጨምሪ፣ ጨምሪ። ጨምሪ። እሟ፣ እሟ። ኦ፣ ያ፣ ፕሊዝ። ያ፣ ያ። ክንደይ፣ እንታይ ትግርኛ እንዳረዳእካ እዩ፣ ሞት እንዲ ኮይነ። ያ፣ በጣም ደስ ይላለሽ። ያ፣ በጣም ደስ ይላል። ደስ አለ? ኦኬ። ያ፣ ያ፣ ያ። ያንተስ ደስ ያለ? እሺ። ያ። አዎ። ያ፣ እኔ በጣም መጣሁ። አንተ ምንድን ነው? ጸልማት ነው። አንተ ሸይጣን ነው። መጣሁ፣ መጣሁ። አማርኛ ችሏል። አማርኛ ይችላል። አሁን ጎበዝ ነው በጣም። ሕጂ ኣምሓርኛ ዛሪብና ገለ። አዎ፣ ተግባባችሁ በደንብ? ያ፣ ያ፣ ተራዳዲና። ምን እያደረጋችሁ ነበር? ኖርማል፣ ኾን፣ ተናገራ፣ ኖርማል ነው። ፍቅር ትገልላለች። ፍቅር፣ ፍቅር ነው። ኦኬ። ፍትሒ ወቲሩ ኢሉ ኣሎ። እንታይ ኢልኩም ናገርኩም ነይርኩም? ኣታ መን እዮም ኢልካ? ኣታ መን እዮም? ኣታ ወላዲት እያ። ኣታ እኔ እንደበልዎ፣ እዞም ኣታ እኔ በልዎ፣ ከምኡ ትበልዋ። ያ ጸገም ኣለኩም እዞም ህዝቢ። እኔ እስከ በሎ ከምኡ ትበለ፣ ያ ከደ ቅርግምቲ። ኣታ እኔ በሎ እስከ ወላዲተይ። ከማን ንብሎ ኖርማል ስዒማትና ገለ መለ። ኣታ ይኹንኩም ጋይስ።